منسي أزيو عبيت سقاتاتي زلو ناي حيل سقا نمبسا كنا ندبي كم اون قوليات زسعر ناي حيل سقا لو كم اون ناي مزمور سقا زلو مزامران منسيو حالي خاني بمحرق مزمورو نبرتع حمام زلهم زفوس بقع مزموريو ززمر نسو ززمر مزمور قطمو كون زيمو بمنفس قدس زتملأ إيو أبتي ناي قطمو مزمور سي تنبيتونيزو زلو سلازي نبي إيو مالتيو إزمن إسيزي بتسقاتات زملأ فولي سابيو ولدتات قويتانان مدحانينان فتارينان إيسوس كريستوس ون أسمات كزرزر كله بو إيو دسوا سلازي سمو قدس داويتيو زبال فتارينا إيسوس كريستوس كاب دنجل مريم كولت كله كاب زورو سلازخانة إيسوس ود داويتيو زبال كمتي عيني زين بورو سبأي ود داويت محرني زبولو مالتيو امبار زسقا أملاخ زعسولو قدس داويت نفس وكف سقمتاتو نإجزابير قويتا سراويتيو زمسجن مزموراتو ناي مسغانا مزمور ناي صلوات مزمور ناي نسحا مزمور كم اون ناي تنبيت مزموريو ززمر قدس داويت أبوكي حشودو كمي كوينو مزمور كاسمي أوه تحام كوين الله حوية حجدا انكوا اجزابير محارو أبويكو نسخاخ الزمر كاللها كل جيسيز فوس يتعبك يقرماني أدكا مزمور كفولي فولي اجزابير طرحيو تزفوس كا اجزابير أملاخ طرحيو أوه أبتحت اجزابير مالته أبتحت أملاخسي فوي سويو ناتكا مزمور نقان انتزارحق تعم مزموري مزمور كا بتعم يسحباني مزمور كا أزجيو دستبلن نعي فرقت متاتكا زيماتاتكا الترارما دقاناخا تعم يسحبكا أبونا داويت وداسي كونتو أي فوتوني نإجزابير ممسغان راح يزفوتو نسو نزنايلو سلازي زمر سلازي مسنا أدرتو دس أي بولون إيه داويت تغاقيدي زرابايد دس أي بلكانديو يوريتات التغاقية أي تغاقخن مزموراتك فوسي داويتن زفوس اجزابير طرحيو بجكا اجزابير أملاخ فوسي يلن فواسو خلو مدحن خلو اجزابيريو اجزابير مدحنينايو حقها صبالها لكيها اجزابير قلنا سبات حديرو نيفوسي مانعتو اجزابير أبستفال عليه نجر كوينو يفوسكايو مهارتا هابيو سلازيب مزمور كاجيرو نقصه تماهيرو له كافت بفتا همام متفوش له مزمور كاتسبوي نجزابير نمسكاني
ቅዱስ ዳዊት ንጎልያድ ቅድሚ ምቕታሉ ኣማጻጻ ንግስነት ሳኦል ከምዚዩ ዝነበረ ሳኦል ቅድሚ ምምጽኡ ሓደ መዓልቲ ኣቐዲሙ እግዚአብሔር ንሳሙኤል ከምዚሉ ገሊጹሉ ነበረ ስቓይ ህዝበይ ርኤ ገዓሮም ከዓ ናባይ በጺሐ እሞ ጽባሕ ከምዛ እዋን እዚኣ ሓደ ሰብኣይ ካብ ሃገረ ቢንያም ናባኻ ክሰድድ እየ ንዕኡ ኣብ ህዝበይ ኣብ ህዝቢ እስራኤል ሓለቓ ክኸውን ቅብኣዮ ንሱ ንህዝበይ ካብ ኢድ ፍልስጥኤማውያን ከድሕኖም እዩ أنت تنيدو كابز نبرر أنا بيتفين تنيدو كذا أنا بكيد مدعي تفين أنا واي أبي داهم رخبني نودي حاديهم عجم سايكت صنحيهم كندلينينا حاديهم كأ جزا خيدو جزا حلوفو نحنا قلنا أبز خندلينينا بك أمو أنا غدا ليك أبز غترف ካብ እንስሳ ዘቤት ዘበሉ ይኡድግ ብጣዕሚ እዮም ዝጠቕሙ ኣድጊ ዝሰርሖ ስራሕ እኮ ብጣዕሚ ዓብዪ እዩ ሓቅኻ ሳኦል ኣድጊ እኮ ንኣዝዩ ከቢድ ጉልበታዊ ስራሕ እዩ ዝሽፍነልካ ኣድጊ ተሊካ ብዙሕ ጉልበት ኣይተሃልኽን ኢኻ ነቶም ኣእዱግ ረኺብካ ኣይ ደለ ሲኢናዮም ኣይረኸብክዎምን እንታይ ዳሉ ዝግበሮ ኣዛርእ ጥራሕ ከይረኽቦም ዋ እንታይና ምገብሮ ወደይ ሳሙኤል ንሳኦል ምስ ረኣዮ ኸኣ እግዚኣብሔር እቲ ዝበልኩኻ ሰብኣይ እንሆ ኣብ ልዕሊ ህዝበይ ዝገዝእ እዚ እዩ በሎ ሳኦል ከዓ ኣብ ኣፍ ደገ እታ ከተማ ናብ ሳሙኤል ቀሪቡ ቤት እቲ ረኣይ ኣበይ ከም ዝኾነ በጃኻ ርኤኒ እቲ ረኣይ ኣነ እየ ሎሚ ምሳይ ክትመስሑ ኢኹም እሞ ቅድመይ ናብታ በረኻ ዘሎ መስገዲ ደይቡ ጽባሕ ግና ኩሉ እቲ ኣብ ልብኻ ዘሎ ነጊረ ክሰደካ እየ እተን ካብ ዝጠፍኣ 3 መዓልቲ ዝገበራ ኣእዱግ ተረኺበን እየን እሞ ብኣተን ኣይትሕሰብ ኩሉ እቲ እስራኤል ዝምነዩኻ ኸ ንመን ድዩ ንኣኻን ንቤት ኣቦኻን ደይኮነን ኣነስ ቢንያማዊ ካብቶም ንኣሽቱ ነገዳት እስራኤል ዶ ኣይኮንኩን ዓሌተይ ከዓ እቲ ካብ ኩሎም ዓሌታት ነገደ ቢንያም ዝነኣሰ ዶ ኣይኮነን ስለምንታይ ደኣ ኢኻ ከምዚ ዝበለ ዘረባ ትዛረበኒ ዘለኻ ብዝኾነ እግዚአብሔር ይመስገን ዝወደይ እግዚአብሔር ይመስገን ታይድ መሲልካ ሎሚ ምሳይ ክትምስሑ ኢኹም እምቦ ንመሳሕ ንብላዕ ንስተንዕልል እሞ ብድሕሪኡ ሓደ ነገር ክነግረካ እየ ዝወደይ ንስኻ ዝተባረኽካ ሰብ ኢኻ ብሩኽ ኢኻ ዝወደይ ኣጆኻ ብኻልእ ኣይኮንኩን ስለዚ ንብላዕ እሞ ዳዕራይ
تعبي نجر كزاربة كازودي عبي نجر يمسخ زلني إجزابير مسجن إجزابير إسرائيل سناي لحسب الله إجزابير ندك سبات محرتي زحسب اللهم إجزابير أملاخنا محرت راح يسرحو اتي كمن قد محرتو بعلو زلقس جن ويلو مبر إجزابير محاريو ترقص إجزابير محاريو امبار እግዚአብሔር ጎይታ ሰራዊት ንጉስ ክትከውን ክቀብአካ ፈቲሎ አሜን ካብ ሕጂ ንስኻ ክቡር ንጉስ እስራኤል ክትከውን ኢኻ ክቡር ንጉስ ክትከውን እግዚአብሔር ጎይታ ሰራዊት እሙንን ሐቀኛን እዩ ሽዑ ሳሙኤል ብልቃጥ ዘይት ወሲዱ ኣብ ልዕሊ ርእሲ ሳኦል ኣፍሰሶሞ ሰዓሞ ከምዚ ኸኣ ብሎ ኣብ ልዕሊ ርስቱ ሓለቓ ክትከውን እግዚአብሔር ቀቢእካሎ ንህዝቢ እግዚአብሔር ክትገዝእ ኢኻ ኣብ ዝሪኦም ካብ ዘለዉ ካብ ኢድ ጸላእቶም እውን ከተድሕኖም ኢኻ ሎሚ ካባይ ምስከድካ ኣብ ጥቓ መቓብር ራሄል ኣብ ወሰን ብንያም ኣብ ጸልጻሕ ዝበሃል ቦታ ክልተ ሰባት ክትረክብ ኢኻ ንሳቶም ከዓ እተን ክደልየን ኬድካ ዝነበርካ ኣእዱግ ተረኺበን እንሆ ድማ ኣቦኻ ብዛዕባ እተን ኣእዱግ ምሕሳብ ሓዲጉ ብዛዕባ ወደይ እንታይ ክገብር እናበለ ባእኻትኩም ይጭነቓሎ ክብሉኻዮም ካብኡ ንቕድሚት ሕልፍ ኢልካ ኣብ ታቦር ኣብ ዘላ ዓባይ ኦም ምስ በጻሕኻ ናብ እግዚአብሔር ናብ ቤቴል ዝድይቡ ተሓደ ሰለስተ ወጠጦ እናሰሓበ ዝኸይድ እቲ ኻልኣይ ሰለስተ እንጀራ ዝጾረ እቲ ሳልሳይ ከዓ ሓርቢ ወይኒ ዝጾረ ሰለስተ ሰባት ክትረክብ ኢኻ ብድሕሪዚ ናብቲ ጭፍራ ፍልስጥኤማውያን ዘለውዎ ኮረብታ እግዚአብሔር ክትበጽሕ ኢኻ ናብታ ከተማ ክትኣቱ እንከለኻ ድማ ብበገናን ከበሮን እምብልታን መሰንቆን ዝተሰነይ ጉባኤ ነቢያት ካብቲ ኣብ በሪኽ ዘሎ መስገዲ ክወርዱ ክትረክብ ኢኻ ንሳቶም ከዓ ክንበዩ እዮም መንፈስ እግዚአብሔር ድማ ኣብ ልዕሊኻ ክወርድ እዩ ምስኣቶም ድማ ክትንበእ ኢኻ ካልእ ሰብ ኮይንካ ድማ ክትልወጥ ኢኻ እዞም ምልክታት እዚኣቶም ምስ በጽሑኻ እግዚአብሔር ምሳኻ ስለ ዝኾነ እቲ ዝግባእ ግበር ሳኦል ካብ ሳሙኤል ክኸይድ ገጹ ምስ መለሰ ኣምላኽ ካልእ ልቢ ለወጠሉ በታ መዓልቲ እቲኣ ኸኣ ኹሎም እዞም ምልክታት እዚኣቶም በጽሓሉ ሳኦል ተስእ ተደኣ ክሳብ ሕጂ ድቃስ ጸሎት ግበር ንጉስ ኢኻ እኮ ህዝብታት ብምሉኦም ተሰኪምካዮም ኢኻ ዘለኻ ንግስነት ቀሊል ኣይኮነን እወ ሓቅኻ ደኺመ ስለ ዘለኹ እየ ተስእ ብጸሎት ንቓሕ ሓራይ ንእሽተይ ክድቅስ እሞ ክትስእየ ናብታ ኮረብታ ምስ መፁ ድማ እንሆ ጉባኤ ነቢያት ተቐበልዎ መንፈስ እግዚአብሔር ከዓ ኣብ ልዕሊኡ ወረደ እሞ ኣብ ማእኸሎም ኮይኑ ተነበየ ኩሎም እቶም ቀደም ዝፈልጥዎ ዝነበሩ ሳኦል ምስ ነቢያት ኮይኑ ክንበ ምስ ረኣይዎ እዚ ኣብ ወዲ ቂስ ኮይን ዘሎ እንታይ እዩ ሳኦል እንዶ ምስ ነቢያት እዩ ተባሃሉ ኣብቲ ስፍራ ዝነበረ ሓደ ሰብኣይ ከዓ ኣቦዞም ነቢያትስ መን ድዩ
ኢሉ መለሰ። ስለዚ ኸኣዩ እቲ ሳኦል ወንዶ ካብ ወገን ነቢያት እዩ ዝብል ምስላ ዝኾነ። ካብ ሕጂ ጸላእትና ኣባና ስልጣን የብሎምን ፍጹም ንኸይቀርቡና ክንሓማሽሾም ኢና። ከም ቀደሞም ክፍቱንና ክመጺኦም እግዚኣብሔር ከኣ ኸውድቖም እዩ። ኣባና ዋላ ሓንቲ ስልጣን የብሎምን ንሕና ኢና ክንስዕሮም። ተመጺኦም ኣብ ኩናትና ንሕና ኢና ንዕወት። ፍርሒ ዝበሃል ካባና ነርሕቆ ምኽንያቱ ትልዑል ኣምላኽ ምሳና እዩ። እግዚኣብሔር ኩሉ ግዜ ምስ እስራኤል እዩ። እምበርከስ ንሕና ኣስር ኣቦታትና ኢና ንኽተል። ኣቦታትና እግዚኣብሔር ሒዞም ይስዕሩ እዮም። ንሕና ኸኣ ኣምላኽና ሒዝና ክንስዕር ኢና። ኣምላኽ እስራኤል ምሳና ይኹን። እግዚኣብሔር ንህዝቢ እስራኤል ይባርኮ። ካብ ህዝቢ እስራኤል ኢድኩም ሰሓቡ። ሳኦል ትፍክር ኣለኻ ማለት ድዩ? ብኽብረትኩም ተመለሱ ብለካ ኣለኹ። ተዘይኮይኑ ስጉምቲ ክንወስደልካ ኢና። ተመለስ ብለካ ኣለኹ። ተዘይኮይኑ ሬሳኻ ክትምለስ እዩ። ሬሳ ኾንካ ክትምለስ ኢኻ ብለካ ኣለኹ። ናይ መጠረሽታ መጠንቀቕታ ግደፍ ብለካ ኣለኹ። ኣታኺዳ ይትፈክረለይ ዘረባ ይወዲእ ኣለኹ። ሕጂ እንታይ ዓይነት ስጉምቲ ክውሰደካ ይትርእዮ። ኢለካ ሬሳ ኾንካ ካብ ምምላስ ኪድ ኢለካ ጠንቂቐካ ምስማዕ ኣቢኻ። ሕጂ ድሓይሽ ሳኦል ኩሉ ግዜ ንቓሕን ጸልይን ኣብ ፈተና ኸይተኣቱ ጸልይ። ንጉስ ምዃን ቀሊል ኣይኮነን። ንእግዚአብሔር ምልማንን ምጽላይን ምስጋድን ሙጻምን የድሊ። ሓራይ ንእግዚአብሔር ተለሚንካይ ኢኻ መንግሥትኻ ትጸንዕ። ሳኦል ከዓ ከምቲ ሳሙኤል ዝመደበሉ 7 መዓልቲ ተጸበየ። ሳሙኤል ግና ናብ ገልዓድ ኣይመጸን። እቲ ህዝቢ ድማ ንሳኦል ሓዲግዎ ፋሕ ክብል ጀመረ። ታኾይኑ ሳሙኤል ክመጸና ዘይከኣለ ዶንጊናኮ እምባ ሽዑ ሳኦል ዝቃጸል መስዋዕት ምስጋናን ናብዚ ምጹለይ በለ። ባዕሉ ኸኣ ዝቃጸል መስዋዕቲ ሰወአ። ነቲ ዝቃጸል መስዋዕቲ ኣዕሪጉ ምስ ፈጸመ ኸኣ ሳሙኤል መጸ። ሳኦል ከዓ ክቕበሎ ወጸ። ሳሙኤል ድማ እንታይ ግብሩ ኢኻ ዝገበርካ? ሳኦል ከዓ እቲ ህዝቢ ካባይ ፋሕ ከም ዝበለ ንስኻ ድማ በተን ዝተመደባ መዓልታት ከም ዘይመጻኻ ፍልስጤማውያን እውን ኣብ ማክማስ ከም ዝተኣከቡ ረኣኹ። ስለዚ ገና ኣብ ቅድሚ እግዚኣብሔር ከይጸለኹ እንከለኹ ፍልስጤማውያን ናባይ ናብ ገልጊላ ሕጂ ክወርዱ እዮም ኢለ ስለ ዝሓሰብኩ ደፊረ ዝቃጸል መስዋዕቲ ኣቕረብኩ በሎ። ሳሙኤል ድማ ንሳኦል ከም ዝበሎ እቲ እግዚአብሔር ኣምላኽካ ዝኣዘዘካ ትእዛዝ ብዘይምሕላውካ ዓሽኻ። ትእዛዙ ሓሊኻ እንተትኸውን ሕጂ እግዚአብሔር ንመንግሥትኻ ኣብ እስራኤል ሓዋሩ መጽንዓካ ነይሩ። ሕጂ ግና እቲ እግዚአብሔር ዝኣዘዘካ ስለ ዘይሓለኻ መንግሥትኻ ይትቐውምን እያ። እግዚአብሔር ከም ልቡ ዝኾነ ሰብ ረኺብ እዩ። ንዕኡ ኣብ ልዕሊ ህዝቡ ሸይምዎ ኣሎ በሎ። ሳሙኤል ድማ ካብ ገልጊላ ተላዒሉ ናብ ገብዖን ናይ ቢንያም ደየበ። ሳኦል ነቶም ምስኡ ዝነበሩ ህዝቢ ቆጸሮም 600 ኸኣ ኮኑ።
ሎማዓንቲ ንጸላእትና ተዓዊትናሎም ኢና ንኹሎም ጸላእትና ደምሲስናዮምን ሕፊርናዮም ኢና ኣምላኽ እስራኤል ኣይሕፈረናን እግዚአብሔር ተቖጢዕልካ ይደሎ ሳውል ኣብዛ ናይ ሕጂ ኩናት ኩሎም ጸላእትና ዝመፁ ቀቲልናዮም ኢና ኣጥፊናዮም ኢና ተወሰኽቲ ካልኦት ከይመፁ ግን ክንጥንቀቕ ኣለና ሳሙኤል ሳውል ንዝኣዘዝክዎ ትእዛዝ ስለ ዘይፈጸመ ትእዛዛተይ ስለ ዝጠሓሰ ንግስነቱ ኣይክትቅጽልን እያ ስለዚ ንኻልእ ንጉስ ከንግስ እየ ሳውል ኣብ ክንድና ኣምላኽ ትልምኖ ኣብ ምዝንጋዕ ኣለኻ ምሽ በል ድሕሪ ሕጂ ንእግዚአብሔር ተዘይለሚንካዮ ንግስነትካ ክትምንጠል እያ እግዚአብሔር ካብ ኢድካ ንግስነትካ ክምንጥላ እዩ በጃኻ ከምኡ ይትበለኒ ንኣምላኽ ለምነለይ ንጉስ ኮንካ ኣይክትነብርን ኢኻ ተረዲእኻ ንለኻ ድሕሪ ሕጂ ኣይክትነግስን ኢኻ ባዕልኻ ካብ ትእዛዝ እግዚአብሔር ወፃኢ መስዋዕቲ ክትቕርብ ደፊርካ ኢኻ ስለዚ ቁጣዓ እግዚአብሔር ኣብ ልዕሊኻ ኣሎ ሳሙኤል ጽባሕ ባ ናብ ገዛይ ምጻእ ንእሽተይ ውራይ ኣላትኒ እቶም ብስም ጻድቕ ብርጭቆ ማይ ዘስትዩ ዓስቢ ጻድቕ ኣለዎም ትባርከለይ ገዛ ምጻእ ኢኻ ሳሙኤል ፍቓድ ኣምላኽ ይኹን ሓራይ እሺ በል ከይደ ብሩኽ መዓልቲ እግዚአብሔር ይባርኽካ ሳሙኤል ንኹሎም ህዝቢ እስራኤል ከምዚ በሎም እነሆ ኩሉ እቲ ዝበልኩምኒ ቃል ሰሚዐ ንጉስ አንጊሰልኩም እየ ሕጂ ኸኣ እቲ ዝመርሓኩም ንጉስ እንሆ ኣነ ኣሪገ ደቀይ ከዓ ምሳኻትኩም ኣለዉ ኣነ ድማ ካብ ንእስነተይ ጀሚረ ክሳዕ እዛ መዓልቲ እዚኣ ቅድሚኹም ኮድኩ ሕጂ እውን ኣለኹ ኣብ ቅድሚ እግዚአብሔርን ኣብ ቅድሚቲ ንሱ ዝቐብኦን መስኩርለይ ናይ መን ብዕራይ ወሰድኩ ናይ መን ኣድግኸ ወሰድኩ ንመን ከየ ዘታለልኩ ንመን ግፍዒ ገበርኩ ኣዒንተይ ንምዕዋር ካብ መን ጉቦ ተቐበልኩ ኣነ እውን ክምልሰሉ እየ ንሳቶም ከዓ ኣየታለልካናን ግፍዑ እውን ኣይገፍዓኻናን ካብ ኢድ ሰብ እውን ዝኾነ እኳ ኣይወሰድካን ኣብ ኢደይ ምንም ከም ዘይረኸብኩምለይስ በዛ መዓልቲ እዚኣ እግዚአብሔርን እቲ ንሱ ዝቐብኦ ምስክር እዮም በሎም ንሳቶም ከዓ ምስክር እዩ በሉ ሳሙኤል ድማ ነቶም ህዝቢ ከምዚ በሎም እቲ ንሙሴን ኣሮንን ዝሓረዮም ነቦታትኩም ከዓ ካብ ምድሪ ግብፂ ዘውፅኦም እግዚአብሔር እዩ እምበኣር ሕጅስ ብዛዕባ እቲ ኩሉ እግዚአብሔር ንኣኻትኩምን ነቦታትኩምን ዝገበሮ ጽድቂ ግብርታቱ ኣነ ኣብ ቅድሚ እግዚአብሔር ክፋረደኩምስ ኣብዚ ደው በሉ ያዕቆብ ኣብ ግብፂ ምስ ኣተወ ግብፃውያን ከዓ ነቦታትኩም ምስ ኣጨነቕዎም ኣቦታትኩም እውን ናብ እግዚአብሔር ተማህለሉ ሽዑ እግዚአብሔር ንሙሴን ንኣሮንን ለኣኾም ነሳቶም ከዓ ነቦታትኩም ካብ ግብፂ ኣውፅዎም ኣብዛ ቦታ እዚኣ ድማ ኣቐመጥዎም ንሳቶም ግና ንእግዚአብሔር ኣምላኾም ረስዕዎ ንሱ ከዓ ናብ ኢድ ሲሳር ሓለቓ ሰራዊት ኣሶርን ናብ ኢድ ፍልስጥኤማውያንን ናብ ኢድ ንጉስ ሞዓብን ኣሕሊፉ ሃቦም ንሳቶም ድማ ተዋግእዎም ሽዑ
ንእግዚአብሔር ሓዲግና ንጣዖታት በዓልን ኣስተሮታትን ብምግልጋል በዲልና ኢና እጅግና ካብ ጸላእትና ድሕነና ንሕና ድማ ክነገልግለካ ኢና ኢሎም ናብ እግዚአብሔር ተማህለሉ እግዚአብሔር ከዓ ንዮር በዓልን ንባራቅን ንይፍታሔን ንሳሙኤልን ልኢኹ ካብ ኢድ እቶም ኣብ ዙርያኹም ዝነብሩ ዘለዉ ጸላእትኹም ኣድሓነኩም ኣብዚ ግዜ እዚ ጎልያድ ንወታደራት እስራኤል እንዳቀተለ ይርብሾም ዝነበረ ክቡር ንጉስ ጎልያድ ወታደራትና እንዳቀተለ ይርብሻና ኣሎ እንታይ ዳ ንስኹም ኣምሊጥኩም መጺኦም ማለት ድዩ እዋይ ኣብ ኩናት ዘይወዓለ በልሕ ንጎልያድ ይኹን ካልእ ንሕና እስራኤላውያን ኣይንፈርሖን ኢና ጎልያድ ቀልጢፍና ተዘያጥፊናዮ ንዓና ኸጥፋአናይ ሓያል እዩ ቀሊል ሰብ ኣይኮነን ስነ ኣምራዊ ሃሰያታት ከየውረደልና ክነጥፎ ኣለና ተዘይኮይኑ ተሳዒርና ክንነብር ኢና ክላ ስቆል ንቐሊል ነገር ኣይተካቡዶ ሓራይዶ ቀሊል እዩ ጎልያድ እንታይ እሞ ሓደ ሰብ እኳ እዩ ኣንታ ጠቕላላ ብጎልያድ ተዳሂለን ኣጆኻ ክንጥንቀቕ ኣለና ክቡር ንጉስ ሕጂ ሰራዊት ጥራሕ ነዳሉ ምስ ፍልስጤማውያን ክንዋጋ ሎማዓንቲ ንጎልያድ ክነጥፎ ኣለና ብሰንኪ ጎልያድ እኮ ኩልና ንድፈር ኣለና ጸገም የለን ክንስዕሮ ኢና ብድሕርዚ እምበኣር ቅዱስ ዳዊት ነቲ ምኩሕ ዝኾነ ጎልያድ ቀተሎ ንርእሲ ጎልያድ ቆሪጹ ኸዓ ሓዞ ተባዕ ዝበሃል ሰብ ከም ቅዱስ ዳዊት ምስ ሸይጣን ምግጣም እዩ ቅዱስ ዳዊት ዝሓዛ እምኒ ከም ናይ ቃየል ንሓዉ እትቐትል ናይ ደም ናይ ሓጢኣት እምኒ ኮነትን ቅዱስ ዳዊት ዝሓዛ እምኒ ቅንኣት እግዚአብሔር ዝሓደራ ብልቢ ንእግዚአብሔር እንዳመስገነን ተኣማሚኑ ዝወንጨፋ እምኒ እያ እምበኣር ምስጢር ዓወት ትብዓት እዩ ትብዓት ከዓ ኣብ ፍርሃት እግዚአብሔር እያ እትርከብ ዳዊት ዓብይ ዝኾነ ዓወት ኣተወዲ ጎልያድ ሞይተ ማለት እኮ ኩሎም ሰራዊት ፍልስጤም ሞይቶም ማለት እኮ በቃ ተዓዊትና ዳዊት ጅግናን ጎልያድ ቀቲልዎ ተወዲ ዳዊት ሓንሳብ ስቕበሉ እምበኣር ሎማዓንቲ ንሕና እስራኤላውያን ዓብይ ዓወት ዘመዝገብናሉ ዕለት እዩ ስለዚ ንእግዚአብሔር ክነመስግን ኢና ድሕሪ ሕጂ ፍልስጤማውያን ናባና ገጾም ኩልሕ ሓይብሉን እዮም እቲ ዝኣምኑሉ ጎልያድ ሞይት እዩ ብዙሓት ሰባት ኣንጻር እግዚአብሔር ስለ ዝኸዱ ኣንጻር እግዚአብሔር ሓጢኣት ስለ ዝፈጸሙ ተባዓት ኮይኑ ይስምዖም ኸውን እዩ ነገር ግን ኣንጻር ሸይጣን ዝኸይድ ጥራሕ እዩ ተባዕ ዝበሃል ምኽንያቱ ኣንጻር እግዚአብሔር ምኻድ ወላ ትባዕ ኣየዋፅኣካን እዩ